ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ከመይ ቀኒኹም? ኣነ ሓውኩም ሰላሓዲን እየ ሎም መጺእ ዘለኹ። ሎም ድማ ከምቲ ናይ ቅድም፣ ዝተወሰንኩም ሰባት እውን ከምኡ ከም ትደልዩ ሓቢርኩምና ነይርኩም። ብትግርኛን ብስፔስካን እንዳፈላለና ክንገብሮ ክንፍትን ኢና። እግዚኣብሔር ኣምላኽ ድማ ብኩሉ ክረድአና እዩ። ኢየሱስ ክርስቶስ ንዘለኣለም ጎይታ እዩ። በዚ ኣገልግሎት እዚ ትባረኹ ዘለኹም ሰባት ኩልኹም፣ ምስክርነትኩም ክትልእኩልና ንኩልኹም፣ ክሕብረኩም እደሊ። በዚ ብታሕቲ ተጻሒፉልኩም ዘሎ ዌብሳይታት እንዳኣተኹም፣ እግዚኣብሔር ኣምላኽ ኣብ ህይወትኩም ዝገብሮ ዘሎ ምስክርነት መስክሩልና። ብኢሜይልና፣ ብፌስቡክና፣ ብኩሉ መስክሩ። እንደገና ካልእ ድማ በዚ ኣገልግሎት ትባረኹ ዘለኹም ሰባት፣ ሓደ ሰብ እዛ ሊንክ እዚኣ ናብ 10 ሰብ እንዳለኣኸ፣ ነዚ ኣገልግሎት ክከታተልዎ ሳብስክራይብ ክገብሩ፣ ዓድሙ። እቲ ሳብስክራይብ ንምንታይ ኢና ንደልዮ? መታን ንክከታተልዎ ኩሉ ግዜ ብዝብል መልክዕ ጥራሕ ኢና ንሕና ንደልዮ። ኢየሱስ ጎይታ እዩ። ሎሚ እንካፈሎ ቃል ርህራሄ ብርእስና ንጀምር ዝብል እዩ። ርህራሄ ብርእስና ንጀምር እንታይ ማለት እዩ? ክርእየኩም እየ። መጽሓፍ ምሳሌ ምዕራፍ 11 ጥቕሲ 17 ከምዚ ኢሉ፣ "ርሕሩሕ ሰብ ኢሉ ንነፍሱ ጽቡቕ ይገብረላ" ኢሉ፣ "ጨካን ግና ንብገዛእ ስግኡ ይጎድኦ" ኢሉ። ጭካነ ካብ ርእስኻ እዩ ዝጅምር፣ ርሕራሄ ከዓ ካብ ርእስኻ እዩ ዝጅምር። ናይ ብሓቂ ርሕሩሕ እንድሕር ኮንካ ንገዛእ ርእስኻ ብግቡእ ካብ ምክንኻን እዩ ዝጅምር። ርሕራሄኻ ካብ ርእስኻ እንተዘይጀሚሩ ንኻልኦት ርሕሩሕ ክትከውን ኣይትኽእልን ኢኻ። ንገዛእ ርእሱ ዘይራሕርሐ ሰብ ንኻልእ ሰብ ክርሕርሕ ኣይክእልን እዩ። ንገዛእ ርእሱ ጽቡቕ ምግባር ዘይተላመደ ሰብ ንኻልእ ጽቡቕ ምግባር ኣይክእልን እዩ። ንገዛእ ርእሱ ይቕረ ምባል ዘይተላመደ ሰብ ንኻልእ ይቕረ ክብል ኣይክእልን እዩ። እንተ ደኣ ንኻልኦት ሰባት ጽቡቕ ነገር ክንገብር ኣዝዩ ዝኸብደና ኮይኑ፣ ንርእስና እውን ጽቡቕ ነገር ምግባር ብትኽክል ኣይንኽእሎን ኢና። እቲ ንርእሱ ብትኽክል ጽቡቕ ምግባር ዝተላመደ ንኻልእ ጽቡቕ ምግባር ብግቡእ ይኽእል እዩ። ብሩኻት ኣሕዋት፣ ርሕሩሓት ምዃንኩም ኣብ ገዛእ ርእስኹም ጀምርዎ። ምኽንያቱ ንገዛእ ርእስኹም ርህራሄ ክህልወኩም ፍቓድ ኣምላኽ እዩ። ንገዛእ ርእስኹም ኣፍቀርቲ ክትኮኑ ፍቓድ ኣምላኽ እዩ። ንገዛእ ርእስኹም ጽቡቕ ነገር ክትገብሩ ፍቓድ ኣምላኽ እዩ። ስለዚ ርሕራሄ ብገዛእ ርእስና ክጅምር ኣለዎ። ስለዚ መጽሓፍ ቅዱስ ርሕሩሕ ሰብ ኢሉ ንነፍሱ ጽቡቕ ይገብረላ ኢሉ። ርሕሩሕ ሰብ ንነፍሱ ጽቡቕ ይገብረላ። ንምንታይ ተተባሃለ? ርህራሄ ካብ ገዛእ ርእስኻ ክጅምር ኣዝዩ ኣገዳሲ ዝገብሮ ኣብ ገዛእ ርእስኻ ዘይትገብሮ ኣብ ካልእ ክትገብሮ ስለ ዘይትኽእል እዩ። ምኽንያቱ እስኻ ንገዛእ ርእስኻ ንብረት ኩሉ ዝኽእል ኣምላኽ ኢኻ። ስለዚ ናይቲ ልዑል ኣምላኽ ካብ ኮንካ፣ ውሉድ ኩሉ ዝኽእል እግዚኣብሔር ካብ ኮንካ፣ ንገዛእ ርእስኻ እኹል ዝኾነ ፍቕሪ ክትህባ ይግበአካ እዩ። ንገዛእ ርእስኻ ብግቡእ ክትከናኸና ይግበአካ እዩ፣ ይግበአኪ እዩ። ስለዚ ጨካን ሰብ ግና ኢሉ ንብገዛእ ስግኡ ሲ ይጎድኦ ኢሉ። ብሩኻት ኣሕዋት፣ ሓደ ነገር ክነግረኩም፣ ንገዛእ ርእስኹም ዝጎድእ ነገር ትገብሩ እንድሕር ኮንኩም ርሕሩሓት ኣይኮንኩምን፣ ጨካናት ኢኹም። ምኽንያቱ ንምንታይ ንስጋኹም ትጎድእዎ? ንምንታይ ንህይወትኩም ትጎድኡ? ስለዚ ናይ ብሓቂ ርሕሩሓት ምዃንኩም ክትፈልጡ ትደልዩ እንተኾንኩም ንገዛእ ርእስኹም ብግቡእ ካብ ምሓዝ ጀምሩ። ርሕሩሕ ሰብ ንገዛእ ርእሱ ጽቡቕ እዩ ዝገብር ኢልዎ። እግዚኣብሔር ኣምላኽ ንገዛእ ርእስና ብኣና ጽቡቕ ክንገብር ይደልየና እዩ። ንገዛእ ርእስና ይቕረ ክንብል ይደልየና እዩ። ገለገለ ሰባት ህይወቶም ይቕረ ምባል ንርእሶም ስለ ዘይተላመዱ ኣብ ጭንቀት፣ ኣብ ጸበባ ይነብሩ ኣለዉ። ንምንታይ እዮም ኣብ ጭንቀት ዝነብሩ ዘለዉ? እግዚኣብሔር ይቕረ ስለ ዘይበለሎም ኣይኮነን፣ እሶም ንንሶም ይቕረ ስለ ዘይበሉ እዮም። ርኢኹም ኣሕዋት፣ ስለዚ ኣገዳሲ እዩ ንርእስኹም ርሕሩሓት ኩኑ፣ ንርእስኹም ሰናይ ገበርቲ ኩኑ፣ ንርእስኹም ጽቡቕ ገበርቲ ኩኑ። ምኽንያቱ ንስኹም ናይቲ ጽቡቕ ኣምላኽ ውሉዳት ኢኹም፣ ናይቲ ጽቡቕ ኣምላኽ ፍጥረት ኢኹም። ከምቲ እሱ ዝከናኸነኩም ንስኹም ንንስኹም ከዓ ተኸናኸንዋ። ኣምላኽ ሰማይ ይባርኩም።